ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹምዎ ሰላምኩም ይብዛሕ እንዳበልኩ፣ ሎማዓንቲ ሒዘልኩም መፂአ ዘለኹ ድማ ብዛዕባ ሕቡእ ካሜራ እዩ። ሕቡእ ካሜራ ማለት ሰብ ብዘይ ድሌቱ ከይፈለጠ ተንቀሳቓሲ ድዩ ደረቕ ስእሊ ተላዒሉ ብዘይ ሕጋዊ መንገዲ ናብ ዘይሕጋዊ መርበባት ተዘርጊሑ ኣሽሓት ዝገሓጠሉ ማለት እዩ። እዚ ክስተት ምናልባት ኣብ ብዙሓት ሃገራት የጋጥም እኳ እንተኾነ፣ ልባ ጠፊእዋ ዘሎ ግና ደቡብ ኮርያ። እቲ ምንታይሲ ነቲ ኣዝዩ ንክተልል ዘጸግም ካሜራ ምስቲ በጺሖሞ ዘለዉ ደረጃ ቴክኖሎጂ ተራቒቖም ስለ ዝገብሮ እዩ። በዚ መሰረት ድማ ንፖሊስ መርዘን ርእሲ ካብ ዝኾኑ ብዙሕ ገይሮም ኣለዉ። ንምዃኑ ነዚ ሕቡእ ካሜራ ኣበየናይ ቦታ እዮም ዘቐምጥዎ? ቀንዲ ግዳይ ናይዚ ኸ መን እዩ? ነዝን ካልእን ክሳብ መወዳእታ ክትከታተሉ ብኽብሪ እንዳዓደምኩም፣ ከምቲ ልሙድ ሳብስክራይብ ዘይገበርኩም ሳብስክራይብ ክትገብሩ፣ ላይክ እውን ነዚ ቪድዮ ክትህቡ እንዳዘኻኸርኩም ናብኡ ከመሓላልፈኩም። መቸም ዋላ ሓደ ሰብ ብዘይ ድሌቱ ብዘይ ሕጋዊ ኣገባብ ፎቶ ወይ ተንቀሳቓሲ ምስሊ ካልእን ኣብ ኢንተርነት ፈቐዶ ክዝርጋሕ ዝደሊ የለን። የግዳስ እቲ ጸገም ንደቂ ኣንስትዮ ደቡብ ኮርያን ካብ ዘሸግሮም ብዙሕ ገይሩሎም። ካብ ምሒር ጸገም ዝተላዕለ ሞለካ ዝብል ስም ኣውፅሉ። ሞለካ ማለት ብካልእ ኣዘራርባ ዝተሓብአ ካሜራ ክኸውን ከሎ፣ ዘይሕጋዊ ፎቶ ከምኡውን ጽዩፍ ስእሊ ዘጠቓለለ እዩ። እዚ ማለት ከዓ ነዚ ኣዝዩ ንክትርኢ ወይ ድማ ክተልል ዘጸግም ካሜራታት ሰብ ብዘይግምቶ መልክዕ ኣብ ሕዝባዊ ቦታታት ከም ሽቓቕ ዝኣመሰለ እንዳቐመጡ ብዘይፍላጥ እቲ ሰብ ዝቕዳሕ ወይ ድማ ስርቂ ሰብነት ኣካል ወዲ ሰብ እዩ። እዚኣ ሳተላይት ካሜራ ኣብ ዝተፈላለየ ቦታ ከም ንእሽተይ ናይ መንደቕ ነዃል፣ ኣብ መዕረፎ ኣጋይሽ ድዩ ናይ ኣዋልድ ዩኒቨርሲቲ ጂም፣ መሐንበሲ እንዳ ክዳውንቲ ኣዋልድ ዝዕቅናሉ ሽቓቕ፣ ኮታስ ሕዝባዊ መገልገሊ ቦታታት ብሕቡእ ምዝትከላ ብቀሊሉ ክትረኽብ ወይ ክተለልን ኣዝዩ ኣሸጋሪ ስለ ዝኸውን ደቂ ኣንስትዮ ግዳይ ክኾና ይረኣያ። እቲ ምንታይሲ ኣብ ክጥርጠር ዘጸግም ቦታ ስለ ዝገብሮ፣ ንኣብነት ኣብ መትሓዚ ማይ ፕላስቲክ፣ ኣብ ቻርጀር፣ ጫማ፣ ፖርቶፊሎ፣ ዳቢስታ፣ ቤትሮ፣ ኣብ ናይ ሻወር ማይ መፍሰሲ መትሓዚ፣ ኣብ ክዳን ሽጎማነ ከይተረፈ። ኣብ ምንታይ ከ ዘይገብሮ? ካብቲ ብዙሕ ውሑድ ንምጥቃስ ዝኣክል እዩ። እቲ ብዘይ ድሌት ወዲ ሰብ ዝተለዓለ ተንቀሳቓሲ ምስሊ ድማ ኣብ ዘይሕጋዊ መርበባት ይዝርጋሕ እሞ ኣወዳት ዘበሉ ገንዘብ ከፊሎም ይዕዘቡ ማለት እዩ። ጸብጻባት ከም ዝሕብርዎ ኣብ 2012 2400 ግዳይ ክርከብ ከሎ፣ ኣብ 2017 ድማ ኣዝዩ ንሂሩ 6400 በጺሑ ከም ዝነበረ ይጥቀስ። ልዕሊ እዚ ቁጽሪ ዝተጠቐሰ ከም ዘጋጥም ዘይከሓድ ሓቂ እዩ። የግዳስ ገሊአን ደፊረን ወፂአን ድምፀን ከስምዓ ወይ ዝወረደን ነገር ንምንጋር ስለ ዝጽገማ ዝሓብራ ተዓቢጡ ይተርፍ። ገሊኦም ኣወዳት ስለምንታይ ከምኡ ትርኢ ኢሎም ምስ ዝሕተቱ፣ ጓል ኣንስተይቲ ኣብ ሽቓቕ ድዩ ካልእ ኮይና ዝኾነ ትገብሮም ነገራት ክረአ ከለና ብርትዐ ከም ዝስምዓና ይገብርን ዝተቆጻጸርናዮን ደስታ ከዓ ይህበና ክብሉ እዮም መሊሶም። ሓንቲ ግዳይ ክትዛረብ ከላ፣ ኣብ ሬስቶራንት ኮፍ ኢለ ከለኹ ኣብ ክዳነይ ካሜራ ኣልጊቡ ሞባይል ገይሩ ክዕዘበኒ ስለ ዝተስተብሃልኩ ሞባይሉ መንጢለ እንተረኣኽዎ ስእልታት ኣብኡ ጸኒሑ። ብሕርቃን ሕፍረትን ብዘይ ልበይ በኺየ ንፖሊስ ሓበርኩ። የግዳስ ስድራይ እንታይ ክብሉኒ እዮም? ሰብ ከ ብዛዕባይ ድዩ ክዛረብ እንዳበልኩ ብዙሕ ተጨኒቐ፣ ግና ዋላ ደኣ ንፖሊስ ይሓብር ደኣ እምበር እቲ ሰብሲ ነጻ እዩ ተፈንዩ ትብል። መዓልታዊ ካብ 20 ክሳብ 30 ዘይሕጋዊ ቪድዮታት ኣብ ዘይሕጋዊ መርበባት ይዝርጋሕ እዩ። ደቂ ኣንስትዮ ኮርያውያን ቀሲነን ኣብ ሕዝባዊ ኣገልግሎት ዝወሃበሉ ቦታ ድሌተን ክገብራ ተጸጊመን እየን። ኣብ ሽቓቕ ኣትየን ድሌተን ቅድሚ ምግባረን ካብ ሓደ ብዙሕ ግዜ እቲ መንደቕ ነዃል ከይህሉ ወይ ዝኾነ ዘጠራጥር ከይጸንሕ ብግቡእ ተዓዚበን መርሚረን እንተስ ተጸባቢቐን እንተስ ክዳነን ቀይረን እንተስ ካልእ ገይረን ዝወጽኣ። ሓደ ዝኸፍአ ጸገም ዘጋጠመ በዚ ምኽንያት ኣብ 2019 እዩ። ሓንቲ ጓል ኣብ ሕክምና ክዳና ክትቅይር ዘርኢ ተሓቢኡ ዝተቀድሐ ስእሊ ምስ ተዘርግሐላ ነብሰ ቅትለ ፈጺማ ካብዚ ዓለም ተሰናበተት። ስድራኣ ክዛረቡ ከለዉ ለይቲ ፈጺማ ኣይትድቅስ፣ ትብሕርር፣ ትስንብድ፣ ትቋዝም ነይራ። ድሕሪ ግዳይ ናይቲ ነገር ምዃኑ ምፍላጣ ይብሉ። መወዳእቱ ከዓ ነብሳ ኣጥፍአት። ደቡብ ኮርያ ሓንቲ ብቴክኖሎጂ ዝማዕበላ ብዲጂታላዊ መስርሕ ዝተረጋገበት ሃገር ካብ ዓለምና እያ። ብምውናን ቴሌፎን ዓበይቲ ማለት እዩ። ቀዳማይ ካብተን ቀዳሞት ክትስራዕ ከላ 90 ሚእታዊት ወነንቲ ቴሌፎን ክኾኑ ከለዉ፣ 93 ሚእታዊት ድማ ኣገልግሎት ኢንተርነት ብቐሊሉ ዝረኽቡን ዝግልገሉን እዩ። እዚ ዝተራቐቐ ቴክኖሎጂ ግና ንገበናት ከተለሊ፣ ንገበነኛታት ክትሕዝ ኣጸጋሚ ገይርዎ እዩ። ኣብ 2015 ሓደ ኣዝዩ ብዝሒ ሰዓብቲ ዘለዎ ዘይሕጋዊ መርበብ ተረኺቡ እዩ። ናይዚ ተኸተልቲ መርበብ ብሚልዮናት ዝቑጸሩ ክኸውን ከሎ፣ መብዛሕትኡ ግዜ ኣብ ሽቓቕ ክዳን መቐየሪ ቦታ ተሓቢኡ ዝተሰኣለ ምስልታት ወይ ድማ ምስ ኣፍቃሪቶም ነበር ምስ ዝበኣሱ ሕነ ንምፍዳይ ኢሎም ምስኦም ንዝነበረ ተንቀሳቓሲ ደረቕ ስእሊ ተዘርጊሑ ዝረኣየሉ ዘይሕጋዊ መርበብ እዩ። ገሊአን ኣብቲ ቪድዮ ዝነበረ ሰባት ከምቲ ኣቐዲሙ ዝተጠቕሰ ነብሰን ኣጥፊአን እየን። ዋላ ደኣ ኣብ ኮርያ ቴክኖሎጂ ይማዕብል ደኣ እምበር፣ እቲ ሃገር ክሳብ ሕጂ ኣብ ባህልን ልምድን ናይ ቀደም ሕብረተሰቦም ተመርኪሶም ይጓዓዙ ስለ ዝኾኑ፣ ኣይኮንዶ ከምዚ ተረኺቡ ፈተና ናይ ትምህርቲ ተሪፎም ከማን ነብሶም ዘጥፍኡ። እቲ ምንታይሲ ልዑል ትጽቢት ካብ ስድሮም ስለ ዘለዎም፣ ብስነ ስርዓት ስለ ዝዓብዩን እቲ ባህልን ልምድን ኣብ ቦትኡ ስለ ዘሎ ክንስኾኑ፣ ነቲ ዝስዕብ ክመጽእ ዝኽእል ውርደት ክጻወራ ስለ ዘይክእላ ነብሰን ከጥፍኣ ይግደዳ ማለት እዩ። ከምዚ ዓይነት ነገር ኣብ ካልእ ሃገር ኣየጋጥም ማለት ኣይኮነን። ንኣብነት ንምጥቃስ ዝኣክል ኣብ ሽወደን፣ ኣሜሪካ ይጋጥም እዩ፣ ግና ብቴክኖሎጂ ኣዝዮም ዝተራቐቑ ስለ ዝኾኑ ኮርያውያን እቲ ቀዳማይ ጸገም ኮይንዎም ዘሎ እዚታት እዩ። የግዳስ ናብ ዓለም ሙሉእ ምስፍሕፍሑ ስለ ዘይተርፍ ተሓባቢርካ ምስራሕ ከድሊ እዩ። ፖሊስ ኮርያ እውን ነዞም ከምዚ ዝገብሩ ሰባት ንምርካብ ስለ ዝጽገም ፈተሽቲ ሰሪዑ ነቲ ህዝባዊ ቦታታት ብካሜራ ዘለሊ መሳርሒ ገይሩ ብጽዑቕ ቀጻሊ ፈተሻ ዝገብር። ካብ ኮነ እዚ ከምዚ ዓይነት ነገር ብቐሊሉ ክትቆጻጸር ኣጸጋሚ ስለ ዝኾነ፣ ብፍላይ ደቂ ኣንስትዮ ኣብ ትገብሮ ምንቅስቃሳት ጥንቃቐ ከተካይዳ በዛ ኣጋጣሚ ክላቦ ክንደሊ እንዳበልኩም፣ መምጽኢ እዚ መደብ ንዓኻትክን ስለ ዝኾነ ኣብ ልብኽን ክትሕድሮ እንዳተላበኹም፣ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ፣ ፍቕሪ ተመነኹልኩም። ሰናይ ቅነ።